أرسل زينام بيت مخري بارتي بالتقناب بعالم لخاوي أهجراون زوبا وحجراون قدات هدهبو كم زتي قليتو تفصامنت مسل مركب أفدق بحريز ملكتو عالم لخادن قاقتات متنخار كم زقباء حبيرو وصاي كابينة دحننة إسرائيل نغازا مقصار زغربة المي مصداقو تغليصو علت عربي كلتا نحاسة كلتا شحن عصر شوعاتنا عم تمرت مشيت ساعات حدا عخيلو ناباقم زحرنا يما أدزينا ايتوي تقلنا حزنا لكم قريبنا لنا كم يتوعلو كم يتمسيو كورات تملكتي مزيناتات جيتات علوم سهم كسأني حسنا يمكتال نكون لكم تمنيتنا عيو فلما حصرت زيناتات بيت مخري بارتي بالتقنا كاب سلاسة حملة كساب كلتا نحاسة كلتا شحن عصر شوعاتنا عم تمرت دحر زكايد وسروع عقيبا أب علم لخاوي أهجراوي زبون هجراون قدات هدهبو زتيوم ملوت حستوت مجلسي كم صعب قربيهم نحنا أبلات بيت مخري بارتي بالتقنا كاب سلاس حملة كساب كلتن حاسة كلتشحن عصر شوعاتنا متمرت أبزك كايدنا وسروع عخيبا أب عالم لخاوي أهجراوي زبون هجراون قدات بزرربت ذاتنا بيت مخرنا حزي أبزلو جيوبوليتيكا وكونتات بهرا وربحا إثيوبيا بزعباز خبر اللو مقديته ملكيتيوم بمقدي مدمارنا بالتقنا نمبصح ناتقبر زركب صعرون قمقميوم أب عالمنا ناتفترو زركبو جيوبوليتيكا وكونتات نهاجرنا عدلن فتنان حيزم كم زمصوص تملكتت بيت مخري فتناتات بمسقارن عدلات بمتقامن بزبلص ربحا هاجرنا بزعبا نحلو اللوم ميلاتات بصفحة تزراريبو أنفت أقميتيوم كم زفلت قدمي حدة عامتات أب سمين كفال هاجرنا زقات أمنا كوينات بعوت زازيمناينا بعوت موصع طرح زي كونس وتهدراو عوتنا ببريتوريا سممعنات سلام زازيمنا إنام يكون مبر يدلي وزن برات زيتنا وحكوينات بتسممعنات تعناقفهم طلعتنا كالوت ميلاتاتنا مفتان أتيميوم ولا كوا كم حسبوا ونخون اللي ما يكون برزوم أكلات بسفلاليو كبابتات هاجرنا زنقصاقصو صنفنياتات بمتقام ناي منغسي حايلن حدنت حزبن نمكففال صعري مقبارهم قصيلهم اللهم بمرحنة متحابرينة تاريخ وصلاتنا بحد حد باندا صنفنياتات مسارحي مخوان لمون صلاتنا ناي كوينات هانك أوتوم تطو أيبلن أبدا حلفو كل التعامتات صلاتنا حدنت حزب منقسن نمفتتان كل التمقدتات تقيمهم نيرام اتحدا ببخبابيو قونسي مبزحن تخون اتي كالا ايدما بديجيتال ميديان منقستي مسلاميوم نقرقن بكلتيو مفرطات كم زحسب واترافي كوينو أي كخون أي كألن نيتيوبيا ناي مدخام عدلهم ناس أبا بيركم أبزلنا يو كنمكخ نخل إنام زبل سقاتهم وسيخلام أبز حزي وانزل لنا تولدي أب تاريخاو سبراتاتنا عالم لخ نباراوي حق انت ماهرنا ينام أب كندي مفساس بهراو حد نتنان تكالاوي عقمنا نمتنخار ناس رحنا تنخون زيدما تقلع عينتنا أزيو نكيويو محلقات تتصاويرو بهراوي رأينا معوات زخل بهراو عقمنا مهناتنا كقصليوم لعلو كل دما حدش ميلانا سلاماو عدلات بوليتيكا تنكيو زيتقاميوم حلقات أب زبرت عوام أب زحلفو شوعات عامتات بكل مقدي عوت أمزجبنانا بفلاي دمام أب سلست بهراو أجنداتات توسخ لوتي أمتينانا قبل اتمقلتي أملاقي تلام أب كل تجراي كيدي هاجراوزة مجمار زحجز وصي تاوزتات ساليتيلو كوميشن هاجراوزة إثيوبيا أمرار حاكوميشن هاجراوزة إثيوبيا بسمونا بكل تجراي بمخاد مسز تفلاليو أكلات مزتايوم تحبيرهم حلافي قدات ركب هزبت كوميشن تبابو تادسة كم زبلوم مسامرار حاجزيوم محدار تكلل أبتي كلل زنقصاقصو بوليتيكا ودباتن سبيل محبراتن زت تخايدوم اتي كلل نهنصت حجر منقسي لعلترا ناتواص مخانو بمحبار ابتي زنبر مدرخ هاجراو زته كيدي هاجراو زته تكلل زحجز وصيتاو زتتات تخايدوم يم
ህዝቢ ትክልል ምስ ካልኦት ህዝብታት ተሃገር ዘጋጥሙ ጸገማት ንምፍታሕ ኣብ ዝግበር ጻዕሪ እጃሙ ክጻወቱን ቲ ኮሚሽን ጻዊቱ ኣቕሪቡ ብተዛማዲ ዜና ኮሚሽን ሃገራዊ ዘተ ኢትዮጵያ ብወጻኢ ካብ ዝነብሩ ኢትዮጵያውያን በኣካል ኣጀንዳ ናይ ምትእኽኻብ ስራሕ ጽባሕ ክጅምር እዩ ሓላፊ ርክብ ህዝቢ ኮሚሽን ኣይተ ጥበቡ ታደሰ ኣብ ዝሃብዎ መግለጺ ኮሚሽን ሃገራዊ ዘተ ኣብ ወጻኢ ካብ ዝነብሩ ኢትዮጵያውያን ብመርበብ ሓበሬታ ኣጀንዳ ናይ ምትእኽኻብ ስራሕ እናካየደ ከም ዝርከብ ኣመላኺቶም ጽባሕ ድማ በኣካል ኣብ ደቡብ ኣፍሪቃ ፕሪቶሪያ 5 ኮሚሽነራት ሃገራዊ ዘተ ኣብ ዝተረኸብሉ ከም ዝጅመር ተዛሪቦም ኣብ ቀጻሊ ድማ ኣብ ሰሜን ኣሜሪካ ስዊድንን ሕቡራት ኢማራት ዓረብን ኣጀንዳ ንምትእኽኻብ ምድላው ከም ዝተገበረ ኣብሪሖም ተፈጻምነት መሰል ምርካብ ኣፍ ደገ ባሕሪ ዝምልከቱ ዓለም ለኻዊ ድንጋጌታት ምጥንኻር ይግባእ ክብሉ ኣይተ አብዱልበር ሸምሱ ገሊጾም ኣብ ኣፍ ደገ ባሕሪ ዘይብለን ሃገራት መተሓላለፊ ባሕሪ ናይ ምርካብ መሰል ዘረጋግጹ ዓለም ለኸ ማዕቐፋት ሕጊ ተፈጻምነቶም ኣብ ምጥንኻር ፍሉይ ትኹረት ከም ዘድልዮም ዋና ዳይሬክተር በዓል መዚ ማሪታይም ኢትዮጵያ ኣይተ አብዱልበር ሸምሱ ገሊጾም መበል ሳልሳይ ኮንፈረንስ ኣፍ ደገ ባሕሪ ዘይብለን ኣብ ምዕባይ ዝርከባ ሃገራት ውድብ ሕቡራት መንግስታት ኣብ ተርኪሜስታን እናተኻየደ ዝርከብ ጎናጎኒ እቲ ኮንፈረንስ ህንፀት ዘላቒ መሰረተ ልምዓት ምጥንኻር ምትእስሳርን ዘይተገደበ ስርዓት ኣገልግሎት ትራንዚትን ዝምልከቱ ዘተታት ተሳሊጦም እዮም ዋና ዳይሬክተር በዓል መዚ ማሪታይም ኢትዮጵያ ኣይተ አብዱልበር ሸምሱ ኣብቲ ዘተ ኣብ ዝሃብዎ ሓሳብ ዘላቒ መሰረተ ልምዓትን ውፅኢታዊ ስርዓታት ትራንዚትን ዓበይቲ ዓውድታት ትኩረት ስትራቴጂ ልምዓት ኢትዮጵያ እዮም ኢሎም ኣብ ዝሓለፉ 10 ዓመታት መገዲ መስመር ባቡር ደረቕ ወደባትን ማእኸላት ሎጂስቲክስን ሓዊሱ ኣብ መሰረተ ልምዓታት ትራንስፖርት ልዑል መዋእለ ንዋይ ከም ዘፍሰሰት እውን ተዛሪቦም ሓምለዋይ ኮሪደር ካብ ተሓዳሲ ሓይሊ ዘፍልፍሉ ኤሌክትሪክ ብምጥቃም ብኽለትን ዋን ትራንዚትን ኣብ ምቕናስ ዓብዪ እጃም እናበርከተ ከም ዝርከብ ሓቢሮም 8 ደረቕ ወደባት ምጥያሾም ብምግላጽ ምጭንናቕ ወደብ ኣብ ምቕናስ መልቲ ሞዳል ትራንስፖርት ኣብ ምጥንኻርን ኣገልግሎት ጉምሩክ ኣብ ምስላጥን ኣስተዋጽኦ እናበርከቱ ከም ዝኾኑ ገሊጾም ኢትዮጵያን ጅቡቲን አዲስ አበባን ናይሮቢን ከምኡውን ኢትዮጵያ ኬንያን ደቡብ ሱዳንን ብትራንስፖርት ዘተኣሳስር ፕሮጀክት ላፕሶ የተሓዊሱ ስትራቴጂካዊ ኮሪደራት መሰረተ ልምዓት ከም ዘለው እቶም ሓላፊ ጸሪሖም ዲጂታል ኢትዮጵያ ንጋህዲ ንምግባር እናተወገኑ ዝርከቡ ስራሕትን ዓለም ለኸ ማሕበረሰብ ዘፋልጥን ሰብ ሃፍቲ ንምስሓብን ዝሕግዝ ኤክስፖ ክካየድ እዩ ላዕለዋይ ኣማኻሪ ሚኒስትሪ ኢኖቬሽንን ቴክኖሎጂን ኣብዮት ባዩ ከም ዝበልዎም ፊውቸር ቴክ ኣዲስ 2025 ዝተሰመየ ኤክስፖ ካብ 19 ክሳብ 21 ሕዳር 2018 ዓ.ም ኣብ ማእኸል ኢንተርናሽናል ኮንቬንሽን ኣዲስ ክካየድ እዩ እቲ ኤክስፖ ኣብቲ ዓውዲ ዘለዉ ዕድላት ኢንቨስትመንት ብምፍላጥ ሰብ ሃፍቲ ንምስሓብ ከም ዝሕግዝ ኣመላኺቶም ኣብ ስትራቴጂ ዲጂታል ኢትዮጵያ 2025 ዝረኸቡ ውፅኢታት ናብ ቀጻሊ ምዕራፍ ንምስግጋር ዘኽእል እታወት ንምእካብን ቀጻሊ ስትራቴጂ ዲጂታል ኢትዮጵያ 2030 ንምፍላጥ ዕድል ዝፈጥሩ ኢሎም ዋና መካየዲ ስራሕ ኢንፎርሜሽን ቴክኖሎጂ ፓርክ ኢትዮጵያ ሄኖክ ኣሕመድ ቦገኖም እቲ ኤክስፖ ብመሰረተ ኣዋጅ ስታርትኣፕ ሓሳብን ትግሃትን ዘለዎ መናእሰይ ናብ ፍርያትን ተግባር ንክቕይሩ ዘኽእሉ ዕድላት ዝፈጥሩ ኢሎም ኣብቲ ኤክስፖ ኩባንያታት ኤምባሲታት ሰብ ሃፍቲን ስፖርት ስታርትኣፓት ውሽጢ ሃገርን ዝሳተፉ እንትኾኑ ኣብ ቀጻሊ በብኽልተ ዓመቱ ከም ዝካየድ ተሓቢሩ ኣብ ክልል ኦሮሚያ በኣገልግሎት ሰናይ ፍቃድ ክረምቲ ህንፀትን ሕድሳትን መንበሪ ኣባይቲ 150,000 ዓቕሚ ዘይብሎም ወገናት እናተሳለጠ ከም ዝኾነ ቢሮ ጉዳይ ደቂ ኣንስትዮን ህፃናትን እቲ ክልል ገሊጹ ሓላፊት ቢሮ ወይዘሮ መብራት ባጫ ንግልጋሎት ዜና ኢትዮጵያ ከም ዝበለኦም ኣብቲ ክልል ዝሳለጥ ዘሎ ኣገልግሎት ሰናይ ፍቃድ ኣብ ዓውዲ ደቂ ኣንስትዮን ህፃናትን እውን ተጠናኺሩ እናቐጸለ እዩ ብፍላይ ድማ ህንፀትን ሕድሳትን መንበሪ ኣባይቲ ዓቕሚ ዘይብሎም ወገናት ዓብዪ ትኹረት ተዋሂብዎ እናተሳለጠ እንትኸውን እቲ ስራሕ ብዝተዋደደ መልክዑ እናቐጸለ ኢለን ኣብ ዝሓለፉ ዓመታት እውን ብተመሳሳሊ ንብርክት ዝበሉ ዓቕሚ ዘይብሎምን ኣረጋውያን ተረባሕቲ ዝገብሩ ብርክት ዝበሉ ስራሕቲ ከም ዝተሳለጡ ብምሕባር ኣብዚ ክረምቲ እውን ህንፀትን ሕድሳትን መንበሪ ኣባይቲ 150,000 ዓቕሚ ዘይብሎም ወገናት እናተሳለጠ ከም ዝኾነ ተዛሪበን ክሳብ ሕዚ እውን ልዕሊ 29,000 ኣባይቲ ምሕዳስን ምህናፅን ከም ዝተኻኣለ ሓቢረን ጎናጎኒ እዚ እውን ምንም ኣታዊ ዘይብለን ኣዴታት ምድጋፍን ሰሪሐን ክልወጣ ኣብ ምርባሕ ጸባ ላሕሚ ንክሳተፋን ኣባጊዕን ኣጣልን ምርባሕ ንክኽእላን ደገፍ እናተገብረ እዩ ኢለን
ولا حدا تمهراي بحصرت ناوتي تمرتي كاب تمرتين كيترف نمقبار لعل 3 مليون زخونو تمهراو دقف ناوتي تمهرتي الناتا قبرة كم زركبون أردئان أما كتال ماد زينا يتبي تقرنيا خم تركبوا كورات تقتاتل تمرسكم مسلت كتاتلونا نمسكنكم حزون مسانات نحو بزرزرنا بزحرنا يزينا كنسجرنا بمخنيات لمعات كوريدر صحاباي كبابينا تفترة كم زلول على تامرار حتى صراح من سجليصام لمعات كوريدر فتحوا تربحنا مبقى سجيروز تانس كم بخانو متن كل زيجاك كنا خانو كم زقبات حبيرو مولو برهان قرماي بمبكس حسب قدم مستر دكتور أبي أحمد استجمر المعاد كوريدر حزون تتأنخير النقص على ركب سرحة المعاد كوريدر نكتم أديس أبا حويسو أبستفل على خبابيتات هجرنا ناتسالت أزركب سرحة تخون بمغنية زون صحابي كبابي كم مفتر بزحلفة بقطب هجر بركز بلوتيت إن تمزجب ممسو تجاريس أيو قرمستو سنو معتاتون قدم مستر دكتور أبي أحمد حويسو أبالات بيت مخرب بارتي بلتقنا كابنتوتو كسوارات كيلو بلازا أبزركب المعاد كوريدر عودة الساليت أميوم عبتو عدت مكتل قدماي منستر تمسكن دورنا استرخبو انتخون لمعات كوريدر مثل كتما صحاباي بزخونه منقدي مقيار كم زخونه قليصوم يوم كوريدر لمات سيبال تاتقالاي كتموچن يمقير ريفورم يمادرك تግባር ነውና لمعات كوريدر انت بحال بحفشا كتماتات ناي ملوات تግባር يمو نشرو ميدا حاويسو كازانچس بياسا ريفورم እና ተገበረ ይዘሎ በዛጋጣሚ በፕሬዝዳንት ፓርቲና قدماي مينستر أبي أحمد كم تجمرة كجلس يفوتو أو كتم أديس أبان قالوا تكللاتن نسالتو نزلوا سرحتي لمعات كوريدر زغربة كتتل ناقابر يوم زلوا بارتي بلسقنا سبتو كوريلنا نحسب نخلو محبر سب سلا زسات فيو دعنا مس سبورت زتحز سلا زخونة كله تمتشيو بأجريو إنها توقع زركب نهز أنات مسؤوت بوتا زحزيو أخل زخانة منقدي أجار توقع زيهون الله كابزب زحلف دما منقدي ساكلون الله لمعات كوريدر بلزقنا إثيوبيا كم زقت المرأي يوزبلو دما مكتل بريزيدنت بارتي بلزقنا أيت آدم فارهيوم بزاري ولات كأرات كيلو نطوطو درس مشفناون 5.2 كيلومتر رزمت ያለው የኮሪደር ልማት ነው ያየነው ይሄ ስራ የኢትዮጵያ ብልጽግና አይቀሬ لو معلت كاب 4 كيلو كساع انطوطو زشفن 5.2 كيلومتر نوحات زلو لمعت كوريدر ينارينا زي صراحه بلصقنا اثيوبيا كم زي ترف زرع صراحيو كم زفلت لمعت كوريدر اثيوبيا نخلوت هاجرات افريكا تمرت زهاب صراحيو ጭሩሖ ፓርቲና ዝኾነ مقلطافن مفتارن بتغبار استرايلو صراحيو كم زفلت بارتينا زعمن بزلعله برك محسابن متلامن يو نزيوم عقمتات بمتحوار صراح مجمارن نهزب تربح بزغبر ملكع مودايو سرحت المعاد كوريدر نمصوت هزانات حويسو بركز بلو غلغالوت مهاب بوتاتا زحقو فنتخون بحفشا حسب تكور زخونه بروجكت مخانو دما كنتيبا አዲስ አበባ አዳነች አበቤ መግለጽን ይዝከር እና በዚህ ኮሪደር ወደ 10 የህፃናት መጫወቻ ስፍራዎች አብዙ ኮሪደር 10 ተመጽኦት ህፃናት ተዳልዮም አለው ህፃናት አብ ከባቢው ሞጽኦም ዝጻወቱሉ ዝተማልአ አካላውን አእምሮን ዕቤት ንከሎም ጽቡቅ ስራሕዩ ተሰርሑ ደረጃኦም ዝሓለው 7 ሜዳታት ስፖርት ተሰርሖም አለው ክልተ ዓበይቲ ሞላት ከባቢ 1500 ሱቃት ኣለዎ እዚ መስመር እዚ እቶም 780 ዝጸንሑ እዮም ኣሐዲስና ደረጃኦም ልዕል ክብል ይናገርናዩ ከባቢ 770 ድማ ሓድሽቲ ሱቃት እዮም بزيد ما بزحات زيكاتات زلق عدل سراح رخيبهم يوم سرحت المعاد كوريدر أب استفرالو خبابيتات هاجرنا ناتسالت أزلو بروجكت انتخون بزيوغن بزحات زيكاتات تربحت النخون ممزقوم يقلت نبرت كتما جوجيكات خونو ريتو هابتوغن لمعاد كوريدر بمنزر زبو قلقالوت تات أنا خيرو كغزل كم زقباء قليزقوم يوم بفيت اندام يطببنا نبر اقرنيا مهجا يلنم نبر سلازي قديتا بباجاج قدم كبل تأبيبي نيرو نمنقدنيا زخون منقدين برن سلازي ناي قدن بباجاج ويدما بفورسونيرنا إنا نخد نزي عدد بمركبنا بتعم حقوساتنا نوح رحقاتنا بأجرنا متينا بوجاني كم سبورتيز وسطهم. شو بحالي هاي وضن كودا. صراحة المعاد كوريدر نخبابينا تبقى هيويو. زل معاد نهزب سلزغون استسرحه كله كنا غنو يقبا. صراحة المعاد كوريدر كاب كتم أبزح حلفة بكبابيتات قطرون بصفحات إنها تسالت إيركب. ጸጋታት ስነ ምግባር ካብ ዋና ተሸርሸሩ ምምጾም ዝተሐሳስብ ጉዳይ ምዃኑ አቦታት ሃይማኖትን ምሁራትን ተዛሪቦም እዞም ሰናይ ተግባራት መሪስካን ምምጻእ ግዳብያተ ትምህርትን ትካላት ሃይማኖትን ዝለዓሎም ምዃኑ ድማ ተመላኺቱ አብርሃም ፍስሐ
ኢትዮጵያ ናይ ባዕላ መግለጺ ዝኾነ ሃፍታም ባህሊ ጸጋታት ስነ ምግባር ማሕበራዊ ጉዳያት ጎንፂ ዝፍትሐሎም ከይድታትን ካልኦት ሰናይ ተግባራትን ሒዛ ካብ ወለዶ ናብ ወለዶ እናተሰጋገሩ ዝመጹላ ሃገር እያ ይኹን እምበር እዞም ጸጋታት ስነ ምግባር ኣብዚ ሕዚ ሰዓት ብምዕራባውያን እናተዓብለሉን እናጠፍኡን ይርከቡ ስለ ዝኾነ ድማ እዞም እናተሸርሸሩ ዝመጹ ዘለዉ ጸጋታት ስነ ምግባር ሓድነትን ሓቢርካ ናይ ምንባር ባህልን ተመሊሶም ክጠናኸሩ ከም ዝግባእ ኣቦታት ሃይማኖት ኣተሓሳሲቦም መሰረት ሃገር ዝኾኑ እዞም ጸጋታት እናጠፍኡ ብምምጾም ምኽንያት ማሕበራዊ ቅልውላውን ምክፍፋልን ብስፍሓት ይረኣዩ ምህላዎም እቶም ኣቦታት ሃይማኖት ይገልጹ የጋራ ሀገር እንዳለችን ይህች የጋራ ሀገር ደግሞ በጋራ የመጠበቅ ኃላፊነት እንዳለብን ናይ ሓባር ሃገር ከም ዘላትናን እዚ ሃገር ሓቢርና ናይ ምሕላው ሓላፍነት ከም ዘለናን ክንርዳእ ይግባእ ኣብዚ ሃገር ዘሎ ኩሉ ናይ ኩላትና ከም ዝኾነ በዚ ድማ ሓቢርና ምንባር ዝጠቕመና ከም ዝኾነ እዚ ከም ዘሎ ኮይኑ ግን ናይ ዘይምትእምማን ጸገም ከም ዘሎ ይረአዩ እዚ ዝግለጽ ድማ ኩሉ ንበይነይ ባህላይ ብምዃኑ እዩ እዚ እዩ ዘባእሰና ዘሎ ተጠን መስራት አለብን ማስተማር አለብን ተጊህና ክንሰርሕ ይግባእ ክነምህር ይግባእ ወለዶ ተረካቢ ሃገርን ሃይማኖትን ጽባሕ ናይ ምዃን ዓብይ ሓላፍነት ከም ዘለዎ ተረዲኡ ንከዓቢ ተጊህና ክነምህሮ ይግባእ ኣብዚ ጉዳይ ኣድሂቦም ተወሳኺ መብሪ ዝሃቡ ምሁራን ንዓይ ጥራሕ ዝብል ኣተሓሳስባ እናወሰኸ መምጽኦም ተዛሪቦም ዘለዎም የማደግ ምልክት ነው አይ ዶንት ቲንክ አርባናይዝድ የሆነ በሄድን ቁጥር ምልክት ዕቤትዩ ኢለ ኣይሓስብን ከተመታይ እናኾና ብዝመጻናዮ ቁጽሪ ናብ ውልቃዊ ናብራ ጥራሕ ኣተሓሳስባና እውን ከምኡ እናኾነ ናይ ምምጻእ ነገር እናተስፋሕፍሐ ይመጽእ እሞ እቶም ቅድም ክብል ዝነበሩ ሓበራዊ ጸጋታት ንኣብነት ተጸዋዊዕኻ ምስ ጎረባብቲ ሓቢርካ ቡን ምስታይ እናተረፈ መጽኡ እዩ ሽማግለታት ዓዲ ናይ ምኽባር ተግባራት እናነከዩ መጽኦም እዮም ዘረባ ዓበይቲ ምስማዕ ናይ ቀደም መጽሓፍቲ ምንባብ ተሪፉ ኣብዚ ሕዚ እዋን ኣብ ማሕበራዊ ሚድያ ኢና ተጸሚድና ንውዕል ዘለና ብምዕራባውያን ጽልዋ እናሓደረና ብዝኸደ ቁጽሪ እዞም ጸጋታት ስነ ምግባር እናተሸርሸሩ ከም ዝኸዱ ፍሉጥ እዩ የሃይማኖት ተቋማት ትልቅ የእሴት የሞራል መሰረት የሚሆኑ ትምህርቶችን ዕውቀቶችን የሚያገኙት ትካላት ሃይማኖት ዓበይቲ መሰረት ሞራልን ጸጋታትን ብምዃነን ወለዶ ትምህርቲ ስነ ምግባር ካብኣተን ዝረክብ ብምዃኑ ትካላት ሃይማኖት ብጽሒተን ክዋጽኣ ይግባእ ኣብ ስርዓተ ኣብያተ ትምህርቲ እውን ትምህርቲ ስነ ምግባር ሞራልን ታሪኽን ተወሲኾም ከም ኢትዮጵያውያን ቅድሚ ሕዚ ከመይ ነርና ዝመጻእናሉ መገድኸ እንታይ ይመስል ጸጋታት ማሕበረሰብና እንታይ ይመስሉ ነዚኦም ከመይ ክንሕልዎም ይግባእ ዝብሉ ኣብ ካሪክለም ተኻቲቶም ተምሃሮ ክመሃሩ ክግበር ይግባእ ጸጋታት ስነ ምግባርን ሓድነትን ሃገር ንዘላቒ ሰላምን ዕቤትን ወሳኒ ምዃኑ ኩሉ ዜጋ ክግንዘቦ ከም ዝግባእ እቶም ኣቦታት ሃይማኖትን ምሁራንን ኣተሓሳሲቦም ኣብ በረኽቲ ስፍራታት ምብራቕ ሓረርጌ ዝሳለጡ ስራሕቲ ልምዓት ከተማ ድሬዳዋ ካብ ሓደጋዊ ውሕጅ ንምክልኻል ረብሓ ከም ዘለዎም ተገሊጹ ውሕጅ ክከላኸል ዝተነድቀ መከላኸሊ መንደቕ ውሑስ ንምግባር ብምምሕዳር ከተማ ድሬዳዋ ጽገና ከም ዝተገበረሉ ነበርቲ ይሕብሩ ዩኒቨርሲቲ ሃሮማያ 10.1 ሚልዮን ዶላር ካናዳ መዲቡ ነቲ ጸገም ንምክልኻል እንዳነጠፈ ከም ዝርከብ ገሊጹሎም መርሃ ሰላም ምርሳም ብኣፍ ደግነትን ብማእኸል ንግድነትን ካብ ዝጥቀሳ ከተማታት ሃገርና ሓዲኣ ከተማ ድሬዳዋ እያ ከተማ ድሬዳዋ ኣብ ቀረባ ግዜ ኣብ ምትእሳር ዞባ ምብራቕ ኣፍሪካ ነፃ ዞባ ንግዲ ባይታ ትሒዛ ጥምረት ሃገራት ክሁድ ንምግባር ምድለዋት ኣዛዚማ እትርከብ ከተማ እያ እዛ ከተማ ግዳይ ውሕጅ ኮይና ኣብ ልዕሊ ተቐምጥታ ሓደጋ ዝሰዓበሎም ግዜታት ኣለዉ ነዚ ስጋኣት ንምቁፅጻር ዝረብሑ ዝተፈላለዩ ዕማማት ኣብቲ ከባቢ እንዳተሳለጡ ይርከቡ ከተማ ድሬዳዋ ካብ ምዕራብን ምብራቕን በረኽቲ ቦታታት ሃረርጌ ዝለዓሉ ማያት ትሕሰ ከም ምዃና ኣብ ማሕዳር ምብራቕ ሃረርጌ ኣይተ መሐመድን ከቢር ሁሴን ኣብ በረኽቲ ስፍራታት ምብራቕ ሃረርጌ ነቲ ጸገም ክቐርፍ ዝኽእል ስራሕቲ ልምዓት ይሳለጥ ምህላው ዝሕብር ንጥፈት የካፍሉና ከዚህ የተፈጥሮ ሀብት ልማት ጋር ተያይዞ አንደኛ ባህል አድርጎታል ምዝ ልምዓት ሃፍቲ ተፈጥሮ ተተሓሒዙ ብቐዳምነት ባህሊ ገይርዎ እዩ ባህሉ ምግባሩ ጥራሕ እንተዘይኮነ ብኸመይ ክረብሐሉ ይኽእል ንዝብል ዛዕባ ከም ተበግሶ ሒዝና እናተንቀሳቐስና ኢና ንርከብ ብቐዳማይ ዝዓረቐ መሬት መሊስካ ናይ ምሕዋይ ስራሕቲ ክንሰርሕ ምስ ሓወየ ድማ ብኸመይ ክጥቀመሉ ከም ዝግባእ ኣንፈት ንህብ ኢና ዘለና መንእሰይ ብማሕበር ተወዲቡ ነቲ ዝለምዐ መሬት ከፍትን ንህብን ከራብሐሉ ጌርና ኣለና
ተቐማጥ ከተማ ድሬዳዋ ኣይተዘነበ ይስዕብ ንዝነበረ ሓደጋ ንምክልኻል ዝተሰርሐ መከላኸሊ ናብ ሓደጋ ከሳጥሕ ዝኽእል ጸገም ረቢብዎ ብምጽንሑ ጽገና ከም ዝተገበረሉ ይሕብሩ። በፊት እንደዚህ አልነበረም፣ ግድብም አልነበረም። ቅድም ክብል ከምዚ ነበረን ነቲ ማይ ዝከላኸል ነገር ኣይነበረን። እዚ መከላኸሊ ኣብ 1998 ዓመተ ምህረት ስዒቡ ዝነበረ ሓደጋ ውሕጅ ኣብ ልዕሊ ሰባት ጉድኣት ምስ ተስዕበ ድሕሪኡ ከምቲ ትርእይዎ ዘለኹም ተስተኻኺሉ እቲ መከላኸሊ ተሰሪሑሎ። እዚ መከላኸሊ ኣብ ቀረባ እዋን ጉድኣት በፂሕዎ ብምንባሩ ጽገና ተገይሩሉ ሕዚ ውሑስ እዩ ዘሎ። ጸገም ሓደጋ ውሕጅ ከተማ ድሬዳዋ ብዘላቕነት ንምቕራፍ ዩኒቨርሲቲ ሃሮማያ ዝተፈላለዩ ተበግሶታት ወሲዱ እንዳተንቀሳቐሰ ከም ዝጸንሐን ይገብር ምህላውን ዝገልጹ ዳይሬክቶሬት ተሳትፎ ማሕበረሰብን ትእስስር ኢንዱስትሪን ዩኒቨርሲቲ ሃሮማያ ከማል ቃሲም ኣብ ጎቦታት ደንጎጎን ድሬዳዋን ብልዑል ካፒታል ዝተሰርሑ ዕማማት ምክልኻል ሓደጋ ውሕጅ ከም ዘለዉ ይገልጹ። በሃሮማያ ዩኒቨርሲቲ የሚመራ በእኛ ተመራማሪ በ10.1 ሚሊዮን የካናዳን ዶላር ያስገኘን ሃሮማያ ዩኒቨርሲቲ ነው። 10.1 ሚሊዮን ዶላር ካናዳ ዝተረኸበሉ በዩኒቨርሲቲ ሃሮማያ ዝምራሕ ዕማም ኣሎ። በፕሮጀክት ሳንካሳ ኣብ ጎቦታት ድሬዳዋን ደንጎጎን ልዕሊ 6 ሚሊዮን ፈልስታት ኣብ ቀረባ ተተኺሎም እዮም። ካብ በረኽቲ ምብራቕን ምዕራብን ሓረርጌ ልፈስስ ወይ ከዓ ልውሕዝ ማይ ተጠራቂሙ ውሕጅ ኮይኑ አውዚ ኣብ ከተማ ድሬዳዋ አሸዋ ኣብ ልባሃል ስፍራ ልዑል ሓይሊ ኣተኣኻኺቡ ኣብ ማሕበረሰብን ኣብ ንብረትን ብሓፈሻ ኣብ ህዝቢ ጉድኣት ላብፅሕ ጸኒሑ እዩ። ንዙ ሓያል ውሕጅ ንምክልኻል ዝተፈላለዩ ስራሕትታት ተሰሪሖም እዮም። ያው ቱ ከባቢ ከምቲ ትርእይዎ ኣለኹም ብመዳይ ጽሬት ግን ያው ብዙሕ ክመሓየሽ ልግብኦ ምስሊ ከተማ ድሬዳዋ ከበላሽ ልኽእል ሓደ ሓቂ ከም ምዃኑ ብልዑል ህዝባውን መንግስታውን ተሳትፎ ባይታ ክሕዝ ልግብኦ ስራሕ ምህላዩ ልምንጋር ልኽእልና ሓቅታት ብዙርያና ኣለዉ ማለት እዩ። ይغنيلي أمكتال ماد زينا يتبتغرنيا خم تركب كبرات تخطات التحزد ما كاب زينا عداقانا بزحرنا يو زينا كنسجر عود مريتا هقراو نقديبون أبادي سواك سالت مخان تقليتهم عود مريت نقديبون أفريقيا كاب 20 شعاتن كساب 20 شعاتن طريق التشحن 10 شمون تنام تمرت أما خلا ديس انترناشنال كونفنشن كايديون نمبل 20 كلتن جزاز كايد تعود مريت عبيت اندستري بون أفريقيا أنا متنخرن على ملخمت صار نقدين مفتارن كم زخل تحبيرهم ኢትዮጵያ ነቲ መርሃ ግብሪ 2024 ዘተኣናገደቶን ትትኾን መንግስቱን ኣብዚ ሕዚ እዋን ነቲ ዓውዲ ብዝሃቦ ትኹረት ዳግም ንምትእንጋድ ንክትምረፅ መበገሲ ምዃኑ ተገሊጹ። እቲ መድረኽ ኣብ ኣፍሪቃ ፍሉይ ጣዕሚ ዘለዎም ቡናታት ንምፍላጥ ብብርኪ ዓለም ተመራፅነቶም ንምዕባይ ከም ዝሕግዝ ተሓቢሩ። ኣብቲ መድረኽ ካብ ዝተፈላለያ ሃገራት ኣፍሪቃ ዝተውፃፅኡ ኣፍረይትን ለኣኽትን ቡን ሓዊሱ ልዕሊ 2,000 ተዋሳእቲ ክሳተፉ ትፅቢት ከም ዝግበር ተገሊጹ። ኣብ መወዳእታ ዜና ወፃኢ ካቢነ ድሕነት እስራኤል ንጋዛ ንምቁፅጻር ዝቐረበ ትልሚ ምጽዳቑ ተገሊጹ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ጋዛ ናይ ምጥቕላል ትልሚ ነቲ ኩናት ንምዝዛም ይጠቕመን እዩ ዝበልዎ 5 መርሆታት ዕላው ገይሮም። እዚ ውሳነ ንቕልውላው ጋዛ ካብ ትማሊ ዝገደደ ክገብሮ እዩ ተባሂሉ ይሕሰብ ኣሎ። እቲ ካቢነ ድሕነት ንብርክት ዝበሉ ሰዓታት ኣብ ኢየሩሳሌም ድሕሪ ምእካቡ ዝጸደቐ ትልሚ እዩ። IDF ንጋዛ ኣብ ትሕቲ ቁፅፅሩ እንዳውዓለ ካብ ኩናት ወፃኢ ኣብ ዘለው ከባብታት ንዝርከቡ ዜጋታት ሰብኣዊ ድጋፍ ክገብር እዩ ተባሂሉ። ምንም እኳ ሰብኣዊ ድጋፍ ክግበር እዩ ተተባሃለ ተወሳነ ዝኸፈ ውፅኢት ይህልዎ እዩ ዝብል ስግኣት ከም ዘለውን ይግለጽ እዩ። ነቲ ኩናት ደው ንምባል ብዝብል ዝተቐመጡ መርሆታት ንሓማስ ዕጥቁ ምፍታሕ ብህይወት ዘለው ጅሆዝ ተተሓዙን ኣስከሬን ምምላስ ንጋዛ ዕጥቂ ምፍታሕ ወተሃደራት እስራኤል ንጋዛ ምቁፅጻር ምምሕዳር ፍልስጤም ይኹን ሓማስ ዘይብሉ ሲቪላዊ ኣማራጺ መንግስቲ ምምስራት ዝብሉ ተረቋሕቲ እዮም። ክቡራት ተመልከቲ ዜናዊ መሰናዶታትና ቅድሚ ምዛምና ቀንቀነጥታትና ክነዘኻኽረኩም። ቤት ምኽሪ ፓርቲ ብልጽግና ብዓለም ለኻዊ ኣህጉራዊ ዞባውን ሃገራውን ጉዳያት ሂቡ ከም ዘተየ ገሊጹ።
ተፈጻምነት መሰል ምርካብ አፍደገ ባሕሪ ዝምልከቱ ዓለም ለኸ ድንጋገታት ምጥንኻር ከም ዝግባእታ ሓቢሩ ካቢኔ ድሕንነት እስራኤል ንጋዛ ንምቁጻር ዝቐረበ ትልሚ ምጽዳቑ ተገሊጹ كبرت تملكتن لو معلة عربي كلتنا حاسة 2017 عام تمرت مش ساعة حد نباخم زحرنا ما عاد زينا اي تغرنيا زي كتكتاتل وصنحكم مسل نيرو سلام كتالكم نمسجن جيتاچو بسم الله سما استوديو حبيركم نيرا ببزلكم وسلام كتخونو تمريتنا يو